ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ልኡኽ ውድብ ሕቡራት ሃገራት ኣብ ኤርትራ ዝነበሮ ጻንሒትን ብዛዕባ ሰብኣዊ መሰላትን ኲናት ትግራይ ምዝርራቡን፣ ልኡኽ ኦርቶዶክሳዊት ቤተ ክርስቲያን ኤርትራ ግሪኽ ምብጽሑ፣ ኣብ ኢትዮጵያ ምዕራብ ኦሮምያ ሓያል ምዝንባል ተራእዩ ምህላዉ ምግላጹ፣ ኣብ ሃገረ ስሪላንካ ኣጋጢሙ ዝርከብ ከቢድ ዝኾነ ህዝባዊ ተቓውሞን ምቅጻል መንበሪ ቤት መራሒቲ ሃገርን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ልኡኽ ትካል ሰብኣዊ መሰላት ውድብ ሕቡራት ሃገራት ኣብ ኤርትራ ናይ ስራሕ ምብጻሕ ከም ዝፈጸመ ብውድብ ሕቡራት ሃገራት ኣብ ዝወጸ ሓበሬታ ተገሊጹ። ኣብቲ ብመንገዲ ናይ ውድብ ሕቡራት ሃገራት ልኡኽ ኣብ ኤርትራ ወጺኡ ዘሎ መግለጺ ከኣ፣ እቲ ጉጅለ ልኡኽ ብወከልቲ ናይቲ ናይ ሰብኣዊ መሰላት ትካል ውድብ ሕቡራት ሃገራት ኣብ ምብራቕ ኣፍሪቃን ሕብረት ኣፍሪቃን ዝተመርሐ ከም ዝነበረ፣ ዕዉት ናይ ሰለስተ መዓልታት ናይ ስራሕ ምብጻሕ ኣብ ኤርትራ ከም ዝገበረን ተሓቢሩ። እቲ ትካል ኣብ መግለጺኡ ኣውጺኡ ኣብ ዘሎ ሓበሬታ፣ ኣብቲ ዝተገብረ ምብጻሕ እቲ ተልእኾ ዕዉት ነይሩ ድሕሪ ምባል፣ ኤርትራ ከኣ ኣህጉራውን ዞባውን ናይ ሰብኣዊ መሰላት ግዴታኣ ከተተግብር ትጽዕር ኣላ ክብል እዩ ወኪል ናይዚ ትካል ኣብ ሕብረት ኣፍሪቃ ዝኾነ ኣክፖቮ ሓቢሩ። እዚ ወኪል ወሲኹ፣ ብወገን ሰበ ስልጣን ኤርትራ፣ እታ ሃገር ምስ ቤት ጽሕፈት ሰብኣዊ መሰላት ውድብ ሕቡራት ሃገራት ከተተሓባብር መብጽዓ ከም ዝኣተወትሉን ድሕሪ ምግላጽ፣ እቲ ተልእኾ ንቤት ጽሕፈቱን ንኤርትራን ሓድሽ ናይ ሰብኣዊ መሰላት መርሓ መንገዲ ከዳልዉ ከም ዝሓገዞም እዩ ሓቢሩ። ኣብዚ ተልእኾ እዞም ናይ ትካል ሰብኣዊ መሰላት ውድብ ሕቡራት ሃገራት ልኡኻት ብወገን ሰበ ስልጣን ኤርትራ ሓድሽ ናይ ሰብኣዊ መሰላት ምትዕርራይ ዝምልከት መግለጺ ከም ዝተዋሃቦም ክግለጽ እንከሎ፣ ብዛዕባ ኤርትራ ትሳተፈሉ ዘላ ኲናት ትግራይ ድማ ብግልጺ ከም ዝተዘራረቡን ናይ ኤርትራ ኣረኣእያ ኣብቲ ጉዳይ ከም ዝሰምዑን ብዛዕባ ኣብቲ ኲናት ዝሳተፉ ዘለዉ ኩሎም ወገናት ኣብ ትሕቲ ዓለም ለኻዊ ሕግታት ሰብኣዊ መሰላት ዘለዎም ግዴታታት ኣመልኪቶም ከም ዝዘተዩን ተገሊጹ እዩ በቶም ልኡኻት እቲ ተልእኾ ዕዉት ነይሩ ዝብል መግለጺ ተዋሂቡ ዘሎ። ካልእ ምስ ኤርትራ ብዝተሓሓዝ ድማ ልኡኻት ኦርቶዶክሳዊት ቤተ ክርስቲያን ኤርትራ ናብ ግሪኽ ምብጻሕ ከም ዝፈጸሙ ተገሊጹ። ኣብቲ ወጺኡ ዘሎ ሓበሬታ ከኣ እቶም ልኡኻት ኣብ ክልተኣዊ ምትሕብባርን ክልተኣዊ ዝምድናታትን ዘተኮረ ርክብ ከም ዘካየዱ እዩ ተገሊጹ። ብሰንኪ እቲ ኣብ ምዕራብ ክልል ኦሮምያ እናገደደ ዝመጽእ ዘሎ ሰብኣዊ ቅልውላው ብውሕዱ 500,000 ሰባት ካብ መረበቶም ከም ዝተመዛበሉ ተገሊጹ። ኣብ ውድብ ሕቡራት ሃገራት ቤት ጽሕፈት ኣተሓባባሪ ሰብኣዊ ሓገዛት ወይ ኦቻ ከም ዝገለጾ፣ ኣብቲ ክልል ብሰንኪ ዘሎ ስእነት ጸጥታ ካብ ክልል ቤንሻንጉል ጉሙዝ ዞባ ካምሺን ኣብቶም ዝሓለፉ ኣርባዕተ ዓመታት ብተደጋጋሚ ናይ ዝተመዛበሉ ቁጽሪ ሰባት ሓዊሱ ኣስታት 500,000 ሰባት ካብ መረበቶም ተፈናቒሎም ኣለዉ ኢሉ። ኣብ ምዕራብ ናይቲ ክልል ዘሎ ስእነት ጸጥታ ኣብዚ ዓመት ተጋዲዱ ከም ዝቐጸለ ዝገለጸ እዚ ጸብጻብ፣ ኣብ ክልል ቤንሻንጉል ዞባ ከሜሺ በሽሓት ዝቑጸሩ ሰባት ብተደጋጋሚ ከም ዝተመዛበሉ ሓቢሩ ኣሎ። ትካላት ረድኤት ኣብዚ ኣጸጋሚ ኩነታት ሓገዝ ንምግባር ጻዕርታቶም እኳ እንተቐጸሉ፣ እዚ ጸገም እንዳዛየደ ይመጽእ ከም ዘሎ ገሊጹ። ቅድሚ ሕጂ ክልተ ሰራሕተኛታት ረድኤት ኣብቲ ከባቢ ተኹሲ ከም ዝተኸፍተሎም ዝሓበረ ኦቻ፣ ሰራሕተኛታቱ ጭውያን ዝተፈላለዩ መጥቃዕትታትን ይበጽሖም ከም ዘሎ ገሊጹ ነይሩ እዩ። ምክትል ኮሚሽን ምክልኻል ስግኣት ሓደጋ ክልል ኦሮምያ ገረመው ኦሊቃ፣ ካብ ምዕራብ ወለጋ 11,000 ሰባት፣ ካብ ምብራቕ ወለጋ ልዕሊ 16,000 ሰባት ከም ዝተመዛበሉ ገሊጹ። ጸገም ናይ ጸጥታ ኣብ ዘለወን ከባቢታት ብሓለዋ ኣባላት ጸጥታ እንዳተደገፈ ረድኤት ንምብጻሕ ይፍትን ከም ዘሎ እውን ሓቢሩ ኣሎ። እቲ ሓላፊ፣ ውድብ ሕቡራት ሃገራትን ካልኦት ትካላት ረድኤትን ጸገም ጸጥታ ናብ ዘለዎም ከባቢታት ከይዶም ንምስራሕ ከም ዝጽገሙ ብምግላጽ፣ ብወገን መንግስቲ ከኣ ብፍሉይ ኣዴታትን ህጻናትን ንሓደጋ ከይቃልዑ ይስራሕ ኣሎ ኢሉ። ጸብጻብ ኦቻ ከም ዝሕብሮ፣ ንክልል ኦሮምያን ቤንሻንጉል ጉሙዝን ኣብ ዘዳውቡ ከባቢታት ዝለዓለ ተደጋጋሚ ጎንጽታት ንሰራሕተኛታት ረድኤት ብድሆ ከም ዝኾነን፣ ብፍላይ ኣብ ዞባታት ቀሌም ወለጋ ኣብ መንጎ ሓይልታት መንግስትን ኦነግን ዝካየድ ዘሎ ውግእ ንሰራሕተኛታት ረድኤት ኣተዓናቒፎም ከም ዝርከብ ገሊጹ። ሰብኣዊ ሓገዛት ብሰንኪ መሕለፊ መገዲ ዘይምህላዉ፣ ሕጽረት እኹል ባጀትን ካልኦት ተዛመድቲ ጉዳያትን ከም ዝተዓናቐፍ ጸብጻብ ኦቻ ሓቢሩ። ነዚ ስዒቡ ድማ ሕጽረት ዝተመጣጠነ መግቢ ዘጋጠሞም ትሕቲ 5 ዓመት ዝዕድሚኦም ህጻናት ብ22 ሚእታዊት ከም ዝወሰኸን ኣብ ነፍሰ ጾራትን ደቂ ኣንስትዮ ኣደን ድማ ብ40 ሚእታዊት ከም ዝዘየደ ኦቻ ሓቢሩ ኣሎ። ብሰንኪ ጸገም ጸጥታ ሃነጽቲ መግብታት ክብጻሕ ከም ዘይከኣለ ድማ እቲ ትካል ኣፍሊጡ። ብፍላይ ድማ ኣብ ገጠራት ዝኾነ ከባቢታት ረድኤት ንምብጻሕ በዳሂ ከም ዝኾነ ዘመልከተ እቲ ጸብጻብ፣ ኣብ ሆሮ ጉዱሩ ወለጋን ዞባ ከሚሽን በሽሓት ዝቑጸሩ ሰባት ረድኤት ምቕራብ ኣይተኽኣለን ኢሉ ኣሎ። ኣብ ምዕራብ ኦሮምያ ብዝተፈጸመ ዕንወትን ዝምታን 426 ትካላት ጥዕና ኣገልግሎት ከም ዘይህባ ድማ እዚ ትካል ኣፍሊጡ ኣሎ። ኣብ ምብራቕ ወለጋ 144 ኣብያተ ትምህርቲ ዝዓነዉ ክኾኑ ከለዉ፣ 62,000 ተምሃሮ ትምህርቲ ኣቋሪጾም፣ ኣብ ምዕራብ ወለጋ ከኣ 184 ኣብያተ ትምህርቲ ተዓጽዮም፣ 89,000 ተምሃሮ ኣብ መኣዲ ትምህርቲ ከም ዘይርከቡ ጸብጻብ ኦቻ ይሕብር። ኣብ ሃገረ ፊሊፒንስ ታሪኽ ዝተደገመ ብዝመሰለሉ መልክዕ ወዱ ነቲ ሓደ ግዜ ብሰንኪ ሕማቕን ጨኳኒ ምሕደርኡን ብሓያል ህዝባዊ ናዕቢ ካብ ስልጣን ዝተኣለየ ፈርዲናንድ ማርኮስ ዝኾነ ቦንጎ ቦንጎ ኣብ ዝነበረ ፕሬዚደንታዊ ምርጫ ተመሪጹ ነታ ሃገር ንዝቕጽሉ 6 ዓመታት ክመርሓ ምዃኑ ተገሊጹ። ኣቦኡ ነዚ ሕጂ ፕሬዚደንት ኮይኑ ተመሪጹ ዘሎ ብፈርዲናንድ ጁኒየር ዝፍለጥ ቦንጎ ቦንጎ ኣቦኡ ዝኾነ ፈርዲናንድ ማርኮስ ኣብ ዓመተ 1965 ከም ፕሬዚደንት ነታ ሃገር ክመርሕ ምስ ተመረጸ ነቲ ዝነበረ ሕገ መንግስታዊ ኣሰራርሓ ብምእላይ ብ1972 ወተሃደራዊ ሕግታት ብምድንጋግ ነታ ሃገር ምስ ስድራ ቤቱ ክመርሓ እንከሎ ኣብ ዓመተ 1983 ድማ እቲ ቀንዲ ተቃዋሚኡ ዝነበረ ቤንጊኖ ኣኪኖ ምስ ተቐተለ ኣብ ልዕሊኡ ዝነበረ ህዝባዊ ጽልኣት መሊሱ እዩ ዓሪጉ። ኣብ ዓመተ 1986 ከኣ ብሰንኪ ህዝባዊ ናዕቢ ካብ ስልጣኑ ተኣልዩ ምስ ስድራ ቤቱ ብዙሕ ካብ ሃብቲ እታ ሃገር ሒዙ ኣብ ኣሜሪካ ክነብር እንከሎ ኣብ ዓመተ 1986 ከኣ ኣብ ኣሜሪካ እንዳተቐመጠ እዩ ዓሪፉ። ድሕሪ 2 ዓመት እዚ ሕጂ ፕሬዚደንት ኮይኑ ተመሪጹ ዘሎ ወዱ ዘለዋ ስድራ ቤት ናብታ ሃገር ተመሊሳ ክሳብ 2013 ከኣ ካብቲ እታ ስድራ ኣብ ስልጣን እንከላ ዝወነነቶ ከባቢ 10 ቢልዮን ዶላር ዝበጽሕ ገንዘብ 4 ቢልዮን ዶላር ጥራይ ተመሊሱ። ሕጂ ከኣ ኣገራሚ ብዝኾነ መልክዕ ወዱ ነቲ ሓደ እዋን ብሓያል ህዝባዊ ተቃውሞ ካብ ስልጣኑ ዝተኣለየ ፈርዲናንድ ማርኮስ ፕሬዚደንት እታ ሃገር ክኸውን ተመሪጹ እዩ ዘሎ። ኣብ ሃገረ ስሪላንካ ናብ ሎሚ ኣብ ዝወግሐ ለይቲ ኣብ ዝተኻየደ ህዝባዊ ተቃውሞታት ናዕበኛታት ንመንበሪ ኣባይቲ ሰበ ስልጣን መንግስቲ ብሓዊ ኣቃጺሎሞ። ትማሊ ኣብ ዝነበረ ህዝባዊ ናዕቢ ቀዳማይ ሚኒስተር እታ ሃገር ሚሂንዳ ራጃፓክሳ ካብ ስልጣኑ ክወርድ ዘገደደ እዩ ነይሩ። እቲ ዝተቓጸለ መንበሪ ኣባይቲ ከኣ መንበሪ ኣባላት ናይታ ንስልጣን እታ ሃገር ተቖጻጺራ እትርከብ ስድራ ቤት ራጃፓክሳ ምዃኑ ተፈሊጡ ኣሎ። እቶም ብሰንኪ ኣብታ ሃገር ተፈጢሩ ዘሎ ቆጠባዊ ቅልውላው ተቃውሞታት ዘስምዑ ዘለዉ ናዕበኛታት ትማሊ ለይቲ ንመንበሪ ገዛ ናይቲ ቀዳማይ ሚኒስተር ድሕሪ ምኽባቦም ኣብ ወጋሕታ ሓይልታት ጸጥታ ብዘካየድዎ ብናይ መጠንቀቕታ ጠያይቲ ዝተሰነየ ስርሒት ካብቲ ገዛ ክጉዕዙ ክኢሎም። ዋላ እውን እቲ ናዕቢ ንምቁጽጻር ኣብ መላእ እታ ሃገር ሰዓታት እቶ እቶ ተኣዊጁ እንተሎ ናዕበኛታት ግን ተቃውሞታት ይቕጽሉ እዮም ዘለዉ። እቲ ኣዋጅ ክሳብ ጽባሕ ረቡዕ ክጸንሕ እዩ ተባሂሉ ኣሎ። ጎደናታት ርእሰ ከተማ ኮሎምቦ ብቐትሪ ጽምዋ ብሒትዎም እኳ እንተተረኣየ ለይቲ እንታይ ከም ዘጋጠመ ብዘርኢ መልክዕ ግና ዕንወት ናይ ብዙሕ ነገራት ካብ ዓይኒ ዘይክወል ኣይኮነን። ኣውቶቡሳት ናብ ቃላይ ተደርብየን ገሊአን ድማ መሳኹተን ተሰይሩ ጎማታት ክነድድ እዩ ዝረአ። ኣብቲ ኣቐዲሙ ዓብዪ ናዕቢ ዝተወልዓሉ ፊት መንበሪ ገዛ ናይቲ ቀዳማይ ሚኒስተር ጽዑቕ ህላወ ፖሊስ ተራእዩ ኣሎ። ጋል ፌስ ግሪን ተባሂሉ ኣብ ዝጽዋዕ ገማግም ባሕሪ ናይታ ከተማ ድማ ብዙሓት ናዕበኛታት ክእከቡ እንከለዉ ኣብቲ ዝተኻየደ ተቃውሞታት ዝቖሰሉ ብኣማኢት ዝቑጸሩ ናዕበኛታት ከኣ ናብ ዝተፈላለያ ሆስፒታላት ክሕከሙ ይኣትዉ ኣለዉ። ብጀካ ሲቪላውያን እውን ኣባላት ፖሊስ ዝቖሰሉ ከም ዘለዉ ተገሊጹ። ብጀካ እዚ እውን ብዙሓት ናዕበኛታት ኣብ ኣፍ ደገ ቤት ጽሕፈት ፕሬዚደንቲ ጎታባያ ራጃፓክሳ ተኣኪቦም ኣለዉ ተባሂሉ ኣሎ። እቲ ፕሬዚደንትን ቀዳማይ ሚኒስተርን ኣሕዋት ኮይኖም ክልቲኦም ነታ ሃገር ብሓባር ክመርሕዋ እዮም ጸኒሖም። ጎታባያ ቅድሚ ፕሬዚደንት ምዃኑ እውን ሚኒስተር ምክልኻል ኮይኑ ኣገልጊሉ እዩ ነይሩ። ቀዳማይ ሚኒስተር ሚሂንዳ ብወገኑ ካብ 2005 ክሳብ 2015 ፕሬዚደንት እታ ሃገር ዝነበረ እዩ። ካልኦት ኣባላት ናይታ ስድራ ቤት እውን ኣብ ዝተፈላለየ ናይ ሓላፍነት ቦታታት ከም ዘለዉ እዩ ዝግለጽ። ብሰንኪ እቲ ዘሎ ሓያል ህዝባዊ ተቃውሞ ከኣ ብዙሓት ፖለቲከኛታት እታ ሃገር ካብ የዒንቲ ህዝቢ ተኸዊሎም ኣብ ስቱር ቦታታት ተሓቢኦም ከም ዘለዉ ይግለጽ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።